ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ከምቲ ልሙድ ድማ፣ ከምቲ ኩሉ ግዜ ንገብሮ፣ ዝተፈለየ ጋሻ፣ ዝተፈለየ ዕላል ሒዝናልኩም መጺና ኣለና። ናይ ሎሚ ግን ብውልቀይ ኣነ ፍሉይ እዩ ዝስምዐኒ። ምስ ኣዝየ ዘኽብሮ፣ ምስ ኣዝየ ዝፈትዎ፣ ምስ ኣዝየ ዘድንቖ መምህረይ ነበር፣ ክሳብ ሕጂ እውን መምህረይ ዘሎ ሌተናል ኮሎኔል ካልድ ሑሴን ኣበራ ኢና ክነዕልል። ሓቢቢ፣ ዕድሜና ኣኽቢርካ ኣብዚ ብምምጻኻ ብሽመይን ብሽም ዓምና ትጀን ልባዊ ሰላምታይ ቅድም ከቕርበልካ ይደሊ። መርሓባ ያሲን ሓወይ፣ ጻየይ፣ ወደይ፣ ከመይ ቀኒኻ? ኣነ እውን ብጣዕሚ ሓበንን ሓጎስን ይስምዓኒ። ፕሮግራምካ ብቐጻሊ እየ ዝከታተላ፣ ካብተን ዝፈትወንን ኤንጆይ ዝገብረንን እያ። ኣብዚ ናትካ መደብ መጺአ ኸኣ ንሕጽር ዝበለ ሰዓታት ወይ ደቓይቕ ምሳኻ ኮፍ ኢልና ከነዕልል ኣዝዩ ክብ ዝበለ ደስታን ክብርን ይስምዓኒ። የቐንየልና። ኣነ እምበር ብፍላይ ናይ ብሓቂ ብዘይ ቀልዓለም ልበይ ከፊትካ እንተትሪኦ፣ ምስ መብዛሕትኦም ምሳና ዝሰርሑ ዝነበሩ የዕሩኽትና መሳርሕትና እየ ዘዕልል። ምስ መምህረይ ግን ኣዕሊለ ይፈልጥን እየ። ምስ መምህረይ ምዕላል ከኣ ኣዝየ እየ ዝብህግ፣ ብፍላይ ከኣ ምሳኻ ማለት እየ። ሶ ደጊመ ደጋጊመ እየ ዘመስግነካ። ከመስግነካ ግዜ ከየጥፍእ ምእንታን ነዞም ተዓዘብትና ከየድክሞም፣ ናብቲ ኣነ ክነዕልሎ ዝደለኹ ዕላል ናብኡ ክወስደካ እየ። እንታይ ክፈልጥ ደሊ መሲልካ? ሽም ናትካን ካቴድራልን ሓንቲ እየን። ብኸምኡ እዩ ካቴድራለ ገይርልካ ኣብ ጋዜጣ፣ ኣብ ሬድዮ፣ ኣብ ቲቪ ከም ካቴድራል እያ። ሌተናል ኮሎኔል ካልድ ኣበራ። ቅድሚ ናብ ዝኾነ ምእታወይ፣ እንዳበይ ኣበራ ብዙሓት ኢኹም። ሕጂ ኣነ ኩሉ ሻዕ ክፈልጦ ዝደሊ ኣለኒ በዚ ኣጋጣሚ። ኣብ ታሪኽ ናይ ኤርትራ ወይ ኣብ ናይ ህዝቢ ኤርትራ ከኣ እቲ ሽም ጉሉሕ እዩ። ክሳብ እስኻ ወሪስካዮ፣ እቶም ካልኦት እውን ወሪሶሞ እዮም። ብዛዕባ ኣበይ ኣበራ ንእሽተይ ዘይተዕለና እስታዝ? ንእሽተይ። የቐንየለይ፣ ክብረት ይሃበለይ፣ ኣብዚሕካለይ ኣለኻ፣ ቅድሚ የቐንየለይ፣ ዝወቕዖ ግበረኒ። ብዛዕባ ስድራ ቤትና ተኾይኑ፣ ኣነ ኣጋጣሚ ካልድ ኣበራ ኢለ ኣሕጽር ኣቢለ ዝዛረብ እምበር፣ ሓቀኛ ሽመይ ተኾይኑ፣ ካልድ ኑር ሑሴን መሓመድ ኣበራ ሓጎስ እየ ማለት። ሕጂ ኣበራ ዝበሃል ንዓይ ነቦሓጎይ ዝወለደ ኮይኑ፣ ኣጋጣሚ ቦኽሪ ወዱ እዩ ኣቦሓጎይ፣ ፊተውራሪ መሓመድ ኣበራ ኣልመርሑም፣ ኣላህ የርሓሙ። ከምኡ እውን ሓዉ ንዕኡ ሓጂ ኣደም ኣበራ እውን ኣቦሓጎይ ማለት እዩ። ኣቦይን ኣደይን ደቂ ሓወቦታት እዮም። ብክልተ ወገን ካብ እንዳ ኣበራ እየ ዝውለድ። ሕጂ ኣበራ ሓጎስ ዝበሃል ካልእ ግዜ ኣስፊሕና ንዛረበሉ፣ ኣብ ዝመጽእ ዘሎ ኣውቶባዮግራፊ ናተይ እውን ኣስፊሐ ክዛረብ። ኣቡኡ ሓጎስ ዝበሃል፣ እቲ መዓርግ ልክዕ ሕጂ ኣይዝክሮን፣ ካብቶም ናኹራ ኣብ ኮዶፈላሲ ተወሊዱ፣ ኣቡኡ ኣበራ እውን ንባዕሉ ኮዶፈላሲ ተወሊዱ፣ ኣቡኡ ካብቶም መሬት ጥልያን ክወስድ የብሉን ኢሉ ደቀባት ናይ ኮዶፈላሲ ተቃወሞ ኮይኑ፣ ኣብ ናኹራ ካብ ዝተሰውኡ ሓርበኛታት እዩ ሓጎስ ኣድጎይ። ሕጂ ሓጎስ ዝወለዶ ኣበራ፣ ኣበራ ነቦሓጎይ ንፊተውራሪ መሓመድ ኣበራ ወሊዱ። ፊተውራሪ መሓመድ ኣበራ እውን ኣብተን ሰለስተ ክፋላት ናይ ንፈላለ ተጠቒሱ ኣሎ። ቀዳማይ ክፋል፣ ካልኣይ ክፋል ምስ ስእሉ፣ ኣብ ሳልሳይ ክፋል ኣሎ። ናቱ እውን ስፍሕ ዝበለ ታሪኽ እዩ፣ ግን ካብቶም መስረቲ ማሕበር ፍቕሪ ሃገር ምንባሩ፣ ኣብታ ሽዑ ከም ቤት ሻህን ሆቴልን ትፍለጥ ዝነበረት ቀይሕ ባሕሪ ሉል ትበሃል ኣብ ጎደና ሰራየ፣ ኣብኣ እያ ተጀሚራ እታ ማሕበር ፍቕሪ ሃገር፣ ካብቶም መስረቲ ነይሩ። ድሕሪኡ እውን ንዕኡን ደጃዝማች ቁስመላህ ወይ ኣዝማች ቁስመላህ ኣይዝክርን፣ ኣብ ገዝኦም ይእከቡ ነይሮም እቶም ናይ ራቢጣ። ኣክቲቭ ደጋፊ ምንባሩ እፈልጥ። ብድሕሪኡ ሪታየር ገይሩ ኣብ ናይ ንግዲ ዓለም ነይሩ። ኣቦሓጎይ ንዓይ ዓቢ ጽልዋ ናይ ትምህርቲ፣ ናይ ስራሕ ዝሃበኒ ማለት እዩ፣ ናይ ሃገራውነት። ድሕሪኡ ኣቦይ ኑር ሑሴን መሓመድ ኣበራ፣ እሱ እውን ሓሊፉ እዩ፣ ረቢ ይርሓመሉ። ጠበቓ፣ ኣቮካቶ ነይሩ ማለት እዩ። ብኸምዚ ሕጂ እቲ ስድራ ቤትና ገፊሕ ስለ ዝኾነ፣ በቲ ናቶም ናይ ቢዝነስ ዋኒን፣ ሆቴላት፣ ናይ ኣውቶቡስ ነይረን ንዋይ ማይ ውዑይ ንባጽዕ ዝኸዳ፣ ኣና ማርያም፣ እቶም ንኣሽቱ ወይ ዓበይቲ ኣሕዋትካ ዝክርዎ ንኾኑ፣ እንዳ ኣበራ ሓጎስ ዝፍለጥ፣ ኣብ እንዳ መጥሓን ነይሩ ኣብ ኣስመራ፣ ኮታ ከምቶም ኣብ ኣስመራ ዘለዉ ስድራ ቤታት ኣብ ንግድን ኣብ ፖለቲካን ኣብ ማሕበራዊ ህይወትን፣ ከምኡ እውን ሓወቦታተይ ነይሮም። ኣብዚ ቀረባ ግዜ ሓሊፉ ዓብድራሕማን፣ ረቢ ይርሓመሉ፣ ተጻዋታይ ናይ ማሮሶ ነይሩ። ከምኡ እናበለ እቲ ኣስመራ፣ ከም ትፈልጣ ከኣ ኣስመራ ጸባብን ንእሽተን እያ። ኩሉ ሰብ እዩ ዝፋለጥ፣ ዝፋቶ፣ ዝፋቐር። ኣብ መርዓ፣ ኣብ ውራይ፣ ኣብ ሓዘን ሓቢሩ ይነብር ስለ ዝነበረ፣ ኣብ ዝኾነ ጎደና ከይድካ እንዳ በራ ትብል፣ እንዳ እከለ ትብል፣ እንዳ መናፍር፣ እንዳ ሓረጎት፣ እንዳ ኣዝማች ክንፉ፣ ከምኡ እናበልካ እቶም ጎረባብትና፣ እንዳ ስዩም ኣለማዮ፣ መተዓብይትናን ኣሕዋትናን ብኸምኡ ዓቢና፣ ብፍቕርን ብስኒትን ማለት እዩ። እዚ ናይ በራ ስድራ ቤት እዩ። ኣነ ኸኣ ናቶም ኣካል እየ ወይ ከዓ ኣባሎም እየ። እየ። ፅቡቅ ገሊፅካለይ። ንምንታይ እየ ልክዕ ከም ቃጭል ንምሻሎ ከምኡ እያ እታ ሽም። ንኣብነት በዚ ኣጋጣሚ ክዝክሮ ጀላል ያሲን ኣበራ ንዓይ ኩሉ ነገር እዩ ኣዝየ ዝፈትዎ። በዚ ኣጋጣሚ ኩሉ ሰብ ክፈልጠለይ ይደሊ። መምህረይ እዩ፣ ሓጋዝየ እዩ ኣብዚ ስራሕ ክነጥፍ ኣብ ኩሉ ማለት እዩ። ብኣሜሪካ ትኸይድ ብኩሉ እዩ እቲ እንዳበራ ብኸምኡ እየ ክፈልጥ ደልየ። ናይ ገዛእ ርእስኻ ታሪክ ልክዕ ከምቲ እንዳበራ ኣበራ ዝብል ሽም ወይ ከምቶም ኣብ ታሪክ ናይ ኤርትራ ሽሞም ዝፀሓፉ ንስኻ እውን ስምካ ፅሒፍካ ኢኻ። ናብኡ ኢና ክንኣቱ ግን ካብ ተራኸብና ኢለ ብምንታይ ክጅምር ደሊ? ኣብ ንኡስ ዕድሜኻ ወዲ 20 ዓመት ኢኻ ንሜዳ ወፂኻ ተዘይተጋግየ ማለት እዩ። ስለዚ እንታይ ደልየ መምህር እስከ 20 ዓመት ንስኻን መዛኑኻን ኣስመራን ካቴድራልን ከመይ እስከ ክትዕልለኒ ደልየ ክስእል ደልየ ኣነ ብስእሊ ማለት እዩ። ካብ ብመፃሕፍትስ ብኣካል ካልድ ዝነበሮ ናቱ ውልቃዊ ባህሪ ምስ መፅሄት ምንባብ፣ ምስ ጋዜጣ፣ ምስ ፅሑፋት፣ ምስ ሲኔማ፣ ምስ ሙዚቃ፣ ምስ ከምኡ እውን ናይ ሃይማኖታት ርክብ ከም ዝነበረካ ፈልጥ። ግን ካባኻ ተበጊስካስ ኣስመራ ኣብቲ ናትኩም ዕድመ ከመይ ነይራ መምህር ክፈልጥ ደልየ ማለት እዩ። የቐንየለይ። ልክዕ ኣለኻ። ኣስመራ ንሕና ሕጂ ካብቶም ኢንጂነር ቆልዑ ናይ 60ታት ኢሉ ነቶም ጀመርቲ ሰውራ ዝደረፈሎም ንሕና ከዓ ቆልዑ ናይ 70ታት ክትብለና ትኽእል። ከም ኣጋጣሚ ናይ ታሪክ ትዕድልቲ ኮይኑ ከዓ ናትና ጀነሬሽን ናይ መስዋእቲ ጀነሬሽን እዩ። ናትና ኣብ ካልእ ድሕር ኢለ ክጠቕሶ ክእል ክኸውን ምስ ትምህርቲ ናይ መበል 50 ዓመት ናይ ቤት ትምህርቲ ቀይሕ ባሕሪ፣ ሕጂ ቀይሕ ባሕሪ ዝበሃል ዘሎ ቀደም ቀሓስ ነበረ። ኣብኡ ደቀይ ይመሃራ ነይረን፣ ኣነ እውን ተምሃራይ ስለ ዝነበርኩ ኣብኡ ኮሚተ ጌርና መፅሄትን በዓልን ጌርና። ሕጂ ብኡ መብዝሕትኦም መማህርተይ ዝነበሩ መሰታይ ተሰዊኦም ረኺበ፣ ወይ የለዉ ወይ ኣብ ስደት ኣለዉ ወይ ተሰዊኦም። ሕጂ ናትና እቲ ታሪክ ዝሃበና ፅሕፍቶ ናይ ወለዶ ናይ መስዋእቲ ኣብ ተጋድሎ ሓርነት ኤርትራ ይኹን ኣብ ህዝባዊ ሓይልታት ይኹን ገሊኦም ኣብ ቤት ማእሰርቲ ብብዝሒ መስዋእትን ቃልስን ዘጋጠሞም እዮም። ከም ኩሉ ሕብረተሰብ ከዓ እጃሞም ኣበርኪቶም ማለት እዩ። ኣስመራ ኣብ 70ታት ክሪኣ ከለኹ ብጣዕሚ ኢንተረስቲንግ ደስ ተብል ቦታ እያ ነይራ። በዓል ኤክስፖ 69 ነይሩ፣ ድሓር 72 ናይ ሙሉእ ሃገር ገይሮሞ ናይ ኤርትራ ጥራሕ ነይሩ ሽዑ። ድሓር ኢትዮጵያ ቀኒኦም ወይ ገለ ትብል ትኽእል ናይ ሙሉእ ገይሮሞ እቲ ዝዝክሮ ትኾን ኣብ ኤክስፖ ዘሎ እተን መጀመርያ ነበራ ሰራየ ሓማሴን ገለ ኢሎም ድሓር ናይ ኣክሱም ወሲኾምላ ኣብ ኣፍ ደገ ዘላ ናይ ኢትዮጵያ ገይሮም ኣብ 69 ኣብ 72 መጀመርያ 69 ናይ ኤርትራ ጥራይ ኤክስፖ ነይሩ። ኣብ 72 ከዓ ናይ ኢትዮጵያ ገይሮም ሃይለ ስላሴ መፂኡ ርእይዎ ነይሩ። ከምሳት ኣስመራ ሕጂ ሜትሮፖሊታን እያ፣ ዋላ እኳ ዓባይ ኣይትኹን ከም በዓል ፍራንክፈርት፣ ኒውዮርክ፣ ለንደን ወዘተ ኩሉ እቲ ነባሪኣ ጥራይ ኤርትራዊ ዘይኮነ ካብ ኩለን ናይ ኢትዮጵያ ኣውራጃታት ኣሎ፣ ኩሉ ሃገራት ካብ ሙሉእ ዓለም ህንዲ፣ ዓረብ፣ ኣይሁድ፣ ግሪክ ወዘተ ጥልያን በብዓይነቶም እቶም ፈረንጂ ሕጂ ብዙሕ ኣይንፈላለዮምን ፈረንጂ ኢኻ ትብሎም ግን ጥልያን፣ ኣርሜንያ፣ ግሪክ ወዘተ ናይ ግሪክ ቤተክርስትያን ነይሩ፣ ናይ እስራኤል ነይሩ፣ ካቴድራል ኣብ ዓብዩ መስጊድን እንዳ ማርያምን ወዘተ። ኣስመራ ሜትሮፖሊታን ኮርሶ ናይ ማካይን ነይሩ፣ በብዓይነቱ ቺኔማታት ነይሩ። ኣብ መዓልቲ ጋዜጣ ክልተ ግዜ ሕተም ነይሩ። ሞርኒንግ ኤዲሽን ናይ ጥልያን ነይረ፣ ኮቲዲያኒ ገለ ትብል፣ ኣፍተርኑን ኤዲሽን ምዕቡል ዝኾነ ኩሉ በቲ ዓቕማሲ ኣስመራ እቲ ሙሉእ ብኸምኡ ሕጂ ውዕውዕ ህይወት ነይሩ። ንሕና ሕማቕ ኣጋጣሚ ኮይኑ እቲ ምውራድ ናይ ሃይለ ስላሰን ግፍዕታት ናይ ወክዱባን ካልእን ናይ ማእሰርቲ ምሕናቕ ኣብተን 10 ዓመት ሲ እታ ብጣዕማን ብምቾታን ትልለ ነበረት ኣስመራ ናብ ገሃነም እሳት ተቐይራ። እቲ መድረኽ እውን ዋዕዊዑ በቲ ሽዑ ዝገበሮ ደርጊ ስልጣን ምስ መፀ ንህዝቢ ኤርትራ ኣብ ክንዲ ብፅቡቕ ዝሕዞ ወይ ቁሩብ ከተባብዖ ወይ ክዳዓሶ ዝፍትን ግፍዕታት ስለ ዘብዝሓሉ እዚ ከዓ ንረብሓ ናይ ህዝቢ ኤርትራ ኮይኑ ኣብ ተናውሐ መንእሰይ ብብዝሒ ውሒዙ ማለት እዩ። ካብ 70ታት ጀሚሩ እቲ ዝነበረ ውግእ ሓድሕድ ብፀቕጢ ብምትሕብባር ናይ ህዝቢ ደው ኢሉ ኣብ መንጎ ሻዕብያ ጀብሃ ማለት እዩ። ሕጂ ናትና ወለዶ ኣብ ውሽጢ ይውደብ ነይሩ። ንኸኣለ ከዓ ገድሊ ይወፅእ ናብ ተጋድሎ ሓርነት ህዝባዊ ግንባር ወይ ህዝባዊ ሓይልታት ሽዑ ይስለፍ ነይሩ። ቅድሚኡ ግን ኣስመራ ቦታ ናይ ምቾትን ጣዕምን ሽዑ ባንድታት ነይሮም። በዓል ዘርኣይ ደረስ ባንድ፣ ብሉ ናይል ወዘተ ወዘተ ክሳብ ኣብ ቃኘው ከይዶም በዓል ዘርኣይ ደረስ ክሳብ ክንድቲ ምዕቡላት ኮይኖም ሲ ናቶም ባንድ ኣብ ውሽጢ ቃኘው ኣትዮም ዝያዳቶም ዝምልከቶም በዓል ኣሕዋትና ሃይለ ገብሩ፣ ዓብደላ ኣቡበከር ወዘተ ገልፅዎ ኮኑ። ግን ኣስመራ ምዕብልቲ ምንባራ ሓንቲ ኢንተርናሽናል ከተማ ምንባራ ህዝባ ከዓ ብፍቕርን ብስኒትን ደቂ ኣስመራ ሕጂ እንታይ ኢኻ ወይ ብገዛውትኻ ወይ ብገለ ናይ ኩዕሶ ናይ ገለ ናይ ግሩፖታት ህልወካ ናይ ቲያትራት ወዘተ ወዘተ ወይ ከዓ ብቤት ትምህርትን ወይ ከዓ ብኻልእ ተኣኻኽብ ማለት እዩ። ኣብ መጨት ልኡል መኮነን ዝመሃሩ ነይሮም፣ ቀሃስ ዝመሃሩ ነይሮም፣ ኣብ ካልኦ ነይሩ ፖይንት 4 ቴክኒክ ወዘተ። ሕጂ መብዝሕትኦም ኣብ ሜዳ ከይዶም ተሰዊኦም፣ እቶም ዝኣተዉ ከዓ ሕጂ ብደረጃ ሓላፍነት ትሪኦም ኣብ ውሽጢ ይኹን ኣብ ወፃኢ ኣምባሳደራት፣ ዳይሬክተር ጀነራላት፣ ኮሎኔላት ወዘተ ዘሎ ናትና ጀነሬሽን ምንባሮም ይዝክር። ኣስመራ ብጣዕሚ ፅቡቅ እዩ ነይሩ። ግን ከምቲ ዝበልካዮ መግዛእቲ ምስ በዝሐ ኣብ ኣስመራ ኮፍ ክትብል ኣይትኽእልን ኢኻ። ንሕና መበል 20 ዕድመ ኣነ፣ ገሊኦም ቅድሜና፣ ገሊኦም ድሕሬና፣ ገሊኦም ምሳና ኣብ ውሽጢ 5 ዓመት ንበሎ ካብ 72 ጀሚሩ ክሳብ 78 ዘሎ ውዑይ ዝነበረ መድረኽ መንእሰይ ብብዝሒ ሜዳ ወፂኡ ይብለካ። እያ፣ የቐኔለይ መምህር። ንምንታይ ደሊ ቅድሚ ሜዳ ምውፃእኻ ነናእሽቱ እየ ክሓተካ ትደሊ። ጀላል ከምቲ ዘዕለልኩኻ መምህረይ ኣያይ ኩሉ እንታይ ዝብል፣ ኣስመራ እስኻ ከይመፃኻያ ይብለኒ ክፃወት ምሳይ። ንግሆ ኬክ በፍንጫና እንዳ ፎርኖ ብከምዚ ይብል። ሕጂ ኩሉ ሻዕ ኣብ ስእሊ ኣእምሮይ ስለ ዘሎ ንመምህር ተረኺበ እየ ዝጋጣሚ ሓደ መዓልቲ ክሓቶ እየ ስለ ዝብል ይሓተካ። እዚ ናይ ሓፈሻዊ ኢኻ ክትዕለን ፀኒሕካ። ቅድሚ ሜዳ ምውፃእ እተን 20 ዓመት ካልድ ደልየዮ እንታይ እዩ ነይሩ? ካልድ መምህረይ ማለት እየ እንታይ ነይሩ? በዚ ኣጋጣሚ ከዓ ንክቡር ሓወይ ዝፈትዎን ዘኽብሮን ጀላል ምጥቃስካ፣ ተቓላሳይ ኣብ ገድሊ ንእስነቱን ዕድሚኡን ዝወፈየ ህይወቱ ማለት እዩ ሰንኪሉ ጅግንነት፣ ከምኡውን ሕጂ ኣብ ቃልሲ ዝነጥፍ ዘሎ እዩ። ካልኦት እውን ኩሎም እቶም ብህይወት ዘለውን ዝሓለፉን ኣስመራ ከም ዝበልኩኻ ንሕና ኣነ ናተይ ገይረ መታን ከም ሳምፕል ክትወስዶ ካብ ሓደ ማእከላይ ወይ ልዑል ማእከላይ ደረጃ ደሓን ዝኾነ እቶት ዘለዎ ስድራ ቤት ተወሊድና። ግን ኣስመራ እንታይ እቲ ግዜ እቲ ሃብታም ድኻ ብዙሕ ኣይግድሰካን እዩ። ናይ ሻሂ፣ ናይ ፓኒኖ፣ ናይ ገለ፣ ናይ ሰሙን ከዓ ቺኔማ ተረኺብካ ላይፍ ከምኡ እዩ። ሕውስ እዩ ነይሩ እቲ ሕብረተሰብ። ሓቢርካ ትፃወት ትኸይድ ኣብ ቤት ሻሂታት እዩ ነይሩ ሽዑ ዝዝውተር። ሲነማታት እውን ትኣቱ ብሰሙን ናይ ህንዲ ናይ ጥልያን ወዘተ ነይሩ። ኩዕሶ ፀወታ ነይሩ፣ በዓል ሓማሴን ሰራይ ኣከለ ጉዛይ ድሓር ኣብ መጨረሻ ጠጠው ኢሉ። ቲያትራት እውን ነይሩ፣ በዓል ማትኣ፣ ሮኬት፣ ኮታ ህይወት ነይሩ። ቤት ትምህርትታት እውን ፅቡቅ ዝኾነ ፍቅርን ምትሕዋስን ነይርዎ። ኩዕሶ ስፖርት ነይሩ። ናይ ተምሃሮ ኣክቲቪቲ እውን ነይሩ። ንሕና ኣብቲ ሃይ ስኩል ኣነ ኣጋጣሚ ኣብ ገዛ ከኒሻ ዝበሃል ወይ ከዓ ወንጌላዊት ቤት ትምህርቲ ሕጂ ይስሐቅ ተወልደመድህን ይበሃል ኣሎ፣ ኣብኡ ተማሂረ። ኣጋጣሚ ናይ መፅሓፍ ቅዱስ ናይ ገለ ስለ ዝተምሃርኩን ኣብቲ ናይ ቋንቋ ናይ ትግርኛ ፅቡቅ ሰረት ክትሕዘኒ ክኢሉ። ከምኡ እናበልና ድሓር ሃይ ስኩል ከዓ ወይ ካልኣይ ደረጃ ኣብ ቀሃስ ተማሂርና። ኣስመራ ኣብቲ ግዜ እቲ ፅቡቅቲ ከተማ ውዕውዕቲ ናይ ንግዲ ናይ ምዕባለ ከም ዝበልኩኻ ናይ ኤክስፖ ነይርዋ፣ ፋብሪካታት ብመጠኑ ነይሩ፣ በብዓይነቱ ፍርያት እተን ዝርካበን ካምፓኒታት ወይ ትካላት ፅቡቅ ዝነጥፋሉ እዩ። እቲ ተምሃራይ እውን ሕጉስ ኮይኑ ብተን ቤት ትምህርቲ ይነጥፍ። ኣብቲ ትርፊ ግዜኡ ድማ ኣብ ሙዚቃ፣ ኣብ ስፖርት፣ ኣብ ድራማ ወይ ካልእ ዝተፈላለየ ገለገለ እውን ኣብ ንግዲ ናይ ስድራ ቤቱ ናይ ውልቁ ይተሓጋገዝ። ኣነ ሕጂ ኣጋጣሚ ምስ ናይ ኣቦሓጎይ ትካላት ነይርዎ፣ ናይ መጥሓን ናይ ገዛውቲ ኣብኡ እናነጠፍኩ ሙሉእ ግዜ ትምህርቲ እናካየድኩ ኣብ ስራሕ ከዓ እናነጠፍኩ ቀልጢፈ ኣብቲ ናይ ማቹሪቲ ወይ ከዓ ሓላፍነት ስድራ ቤት ኣትየ። ግን ንዓይ ከም ሰብ ጠቒሙንን ኣማዕቢሉንን በሃላይ እየ። ከምኡ እቶም ካልኦት መንእሰያት ሕጂ መፃሕፍቲ ምንባብ ንፈቱ ነርና። ሽዑ መፃሕፍቲ ዝቁፀራ እየን ነይረን። ንኣብነት ናይ በዓል ኣርኣያ በላይ፣ ናይ መምህር ኣስረስ፣ ካልኦት ካልኦት ነይረን ዝከረኒ። ንዐአን ንኣብነት ብቅርሽን ፈረቓን ሂብካ ክትገዝኣ ስለ ትኸብደካ ኣዋፂእካ ትገዝኣ ወይ ከዓ ሓንቲ መፅሓፍ ትዘውር ማለት እዩ። ናብቶም ጀማዓትካ ተንብባ። ናይ እንግሊዝ ነይሩ ፊክሽን ካብቲ ቤት ትምህርቲ ትልቅሖ ላይብረሪ። ናይ ቃኘው ስቴሽን ከዓ ነይሩ፣ ከምዚ ዝተጠቐሙ ዝሰድዎ ሰከንድ ሃንድ እቶም ሰራሕተኛታት ተኣኺቦም ሸጡልካ፣ ከምዚ ኮሚክ ቡክስ ንብሎ፣ ሮማንስ፣ ከምኡ እውን ፊክሽናት ተንብብ፣ ማጋዚናት ተንብብ። ራድዮ ከዓ ነይራ ቃኘው ስቴሽን፣ ለይትን መዓልትን ሞደርን ሚዚክ ማዕረ እቲ ኣብ ኣሜሪካ ዝግበር ሕጂ ናይ 70ታት ሙዚቃ ካልእ ኣጋጣሚ ንዕልለሉ ኢንተረስቲንግ ዝኾነ ናይ ቢትልስ ናይ ገለ ሶል ሚዚክ ወዘተ። ይገርመኒ ሕጂ ኣብ ኣስመራ ኮይንካ ንሕና ንኣብነት ነቲ ሙዚቃ ገዚእና ወይ ገለ ክንገብሮ ዓቕሚ የብልናን። እቲ ቁጠባዊ ትሕዝቶና ግን ፅቡቅ ኣጋጣሚ ኮይኑ ቃኘው ንወተሃደራቶም ክብሉ እቶም ኣሜሪካውያን 24 ሰዓት ናይ AM FM ስለ ዝነበሮ ምስኦም ተለኪምካ ትሰምዕ ማለት እዩ። እቲ ዲስኮታት ከዓ ከም ሰከንድ ሃንድ ድዩ ከም ገለ ብጊፍት ትወፅእ እንዳ ሻህታት ነይረን ሽዑ። ከም በዓል ቬኑስ ቤት ሻሂ፣ ሃፀያዊ፣ እንዳ ፀሃየ፣ ኒያላ በሃላ፣ ገሊአን ህንዲ ዘስምዓ እየን፣ ነናተን ስፔሻሊቲ፣ ገሊአን እንግሊሽ፣ ገሊአን ሱዳን ገይረን። ህዝቢ ብፍላይ እቲ መንእሰይ ወለዶ ብጣዕሚ ኤክስፖዝድ እዩ ነይሩ። ናይ ሙዚቃ ፅልዋ ኣሎ፣ ናይ ፊልምታት ፅልዋ፣ ናይ መፃሕፍቲ፣ ኮታቲ ትምህርቲ በዓሉ ኣሎ። ፅቡቅ ዝኾነ ኣተሓሳስባን ምዕባለን ስለ ዝነበሮ ኣረኣእይኡን ፅቡቅ ሰፊሕ ነይሩ። ዳርጋ ፅቡቅ ህይወት ነይሩ ክሳብተን ዝበልኩኻ 72 73 ምስ ምምፃእ ናይ ደርጊ እቲ ግፍዕታት በርቲዑ ሽዑ ሰብ መንእሰይ ንሜዳ ክወፅእ ትርኢ። ተገዲዱ። ብጣዕሚ ካብ ትፅቢተይ ወፃኢ ድምፅኻ ክሰምዖ ከለኹ ዝስምዐኒ ክነግረካ ኣለኒ መምህረይ። እንዳመሃርካኒ ይዝክር ከምኡ መስለኒ ኣሎ። ጋዜጠኛ ምዃነይ ረሲዐዮ ኣብዚ ቦታ። ናብቲ ትምህርቲ ይምለስ ኣለኹ። ናይ መወዳእታ ኣብዚ ዙርያ እንታይ ይብሉ እዮም ከምዚ ከማኻ ለባማት፣ ፍረ ዘለዋ ገረብሲ ትዘጥጥ እያ፣ ትሕቲ እያ እዮም ዝብሉዋ። ኣነ ትሕትና ኣባኻ እየ ዝርእዮ። ሕጂ እውን ናይ ሓባር ኢኻ ትዕልም ዘለኻ፣ ግን ኣነ ኩሉ ግዜ ክርእየካ ከለኹ ስራሕካ ሞያኻ እዚ እዩ ሰብ ኩሉ ሻዕ ዝርእዮ። እቲ ናትካ ከዓ ክርእዮ ደልየ ኣነ እቲ ካልድ ኣብ ንእስነት ሲ ካብ ምሕር ምንባብ ዝረኸቦ ሲ ፊደላት ዋላ ኣብ መንገዲ ተረኪቡ ኣኪቡ እዩ ዘንብብ ነይሩ። መፅሄት ይፈቱ ነይሩ፣ ጋዜጣ ይፈቱ ነይሩ፣ መፅሓፍቲ ይፈቱ፣ ኣብ ምንባብ እዩ ነይሩ። ቅድሚ ሜዳ እየ ዝብለካ ዘለኹ። ሕጂ ናይ ምንባብ ድሓር ክመፆ እንደ ኣነ እውን ስለ ዘርከብኩልካ ኣብታ ናይ 20 ዓመት እየ ደልየ። እቲ ናይ ምንባብ ናትካ ናይ ንእስነት ግዜ ማለት እዩ። ናትካ እየ ለካ ሕጂ መምህር፣ ናትካ እየ፣ ናትካ እየ ደልየ። እወ፣ እወ፣ ክፋሕ ኣቢለልካ ኸውን ስእሊ ክትወስድ ደልየ እንደ ኣብ ናተይ እንተመፂኻ ከም ዝበልኩኻ ካብ ቀዳማይ ክሳብ ሻብዓይ ክፍሊ ኣብ ገዛ ከኒሻ ተማሂረ፣ ቤት ትምህርቲ ወንጌላዊት ይስሐቅ ተወልደመድህን። ኣብኡ ሕጂ መፅሓፍ ቅዱስ ኣሎ፣ ካልእ ኣሎ። ንፉዓት መማህራን ነይረና። ንኣነ ከም ሰብ ኣብ ካልኣይ፣ ኣብ ራብዓይ፣ ኣብ ሻድሻይ፣ ሻብዓይ ንፉዓት ደቂ ኣንስትዮ፣ እንግሊሽ ፅቡቅ ዝምህሩ፣ ከምኡ እውን ልቢ ወለድ ብፅሑፋት ዝከረኒ ኣብ ሻድሻይ ሻብዓይ ከለና በጀካ እቲ ናይ ኣካዳሚ ትምሃሮ ሲምፕሊፋይድ ወይ ላደር ዝበሃል ኣሎ። ቅልል ዝበለ ይህቡኻ። እዚ ሕጂ ኣብ ትርፊ ግዜኻ ተንብቦ እዩ ንዓኻ። ካብ ሽዑ ጀሚሩ እቲ ፍቕሪ ናይ መፅሓፍቲ ሓዲሩ፣ ፅልዋ ናይ ንባብ ከዓ ካብ ኣቦይን ካብ ሓወቦይን ዶክተር ያሲን ኣበራ፣ ከምኡ እውን ሑሴን ኣበራ ወሪሰ ክብል ይኽእል። ካልኦት እውን ኣቦ ሓጎይ እውን ንባዕሉ ጋዜጣ መዓልታዊ ከም ዝበልኩኻ ከምዚ ሳብስክራይብ ኮይኑ መዓልታዊ ኣብ እንዳ ድኳን እንዳኸድካ ተምፅኦ እቲ ናይ ምንባብ ልምዲ ካብ ገዛና ወሪሰ ክብል ይኽእል። ብተወሳኺ ኣነ ብብዝሒ ይፈቱ ነይረ፣ ከምዚ ቶፖሊኖ ነይሩ። ሓደ ሓደ ግዜ ዝከረኒ ኣብቲ እንዳ ሻሂ ሒዝካዮ ነቶም መንእሰያት ኣዕሩኽትኻ ይጨርቁልካ። ሸጦ ዲኻ ገለ ብሉኻ፣ ሰለስተ ኣርባዕተ 10 ኖ ደሓን ኢልካ ትስሕቕ ተንብብ፣ ላይብረሪ ትልቃሕ፣ ፊክሽን ኮታ ንባብ ብጣዕሚ ፈቱ ነይረ። ዝከረኒ ዋላ ኣብ ሲነማ ኣቲኻ ኣብ ተንጋብ ዘለዋ ተንብብ፣ ኣብ ኣውቶቡስ ክትከይድ ከለኻ ተንብብ፣ ኣብ እንዳ ሻሂ ወዘተ። ሕጂ ንባብ ኩሉ ሻብ ንዓይ ከም ታሕጓስን ከም መዘናግዒ ነይሩ። ኩሉ ግዜ ስነ ፅሑፍ ዳሕራይ ንዛረበሉ ንኸውን። ትምህርታዊ መዳይ ኣለዎ፣ ምሽ ጋዜጣ ኹን ሓበሬታን ፍልጠትን ምዝንጋዕን ባህታ ከኣ ኣሎ። ንክልቲኡ ክትሓውሶ ተኽኢልካ ከኣ እቲ ዝበለፀ እዩ። እናተሓጎስካ እናተዘናጋዕኻ ፍልጠት ትቐስም። እቲ መፅሓፍቲ ምንባብ ኣብ ኣካዳሚ እውን ይሕግዘካ እዩ። ኣመና ናብ እንተዘይዘንቢልካ ነቲ ትምህርቲ ኣብ ቋንቋ ይኹን ስነ ፅሑፍ ወይ ማለት ከምዚ ድርሰት ይሕግዘካ። ብኸምኡ ስለ ዝነበረ ኣብ ትምህርቲ እውን ንእግረ መገደይ ክጠቕሶ ካብቶም ንፉዓት ተምሃሮ ምንባረይ ቀዳማይ ብጫ ዝወፅእ ገለታት ኣብ ሻድሻይን ሻምናይን እውን፣ ኣብ ናይ ጀነራል ፅቡቕ ነጥብታት ዘምፅእ ነይረ። ከምኡ እናበልኩ እቲ ሃይስኩል ቁሩብ እቲ መጨረሻ ቁሩብ ፖለቲካ ኣቲና ኣብተን ዳሕረዎት 10ይ 11 ድኽም ኢልና፣ ግን እቲ ትምህርቲ ብቕፅል ትቕፅል። ንባብ ግን ንፈቱ ነይርና። እቲ መፅሓፍ ሕጂ ምንባብ እንታይ ንዓይ ክልተ ነገር፣ ብሓደ ወገን የሐጉሰኒ፣ የዘናግዓኒ፣ ፍልጠት ከዓ ሓበሬታ፣ ጋዜጣታት ዝበልካዮ ሽዑ ዝነበረ፣ ሕብረት እያ መስለኒ ነይራ ብትግርኛ። ብዛይ ቁሩብ ደኣ ከተንብባ ኣዲስ ዘመን ዝብል ነይሩ ናይ ኢትዮጵያ ኣዲስ ኣበባ፣ ሰሙን ሓንሳብ ተንብቦ። ከምኡ እንዳገበርካ ኮታ እቲ ኣሎ ዝበሃል መፅሄታት ኣሎ፣ ጋዜጣታት ኣሎ። ንባብ ብናይ ሕጂ ሌቨል ክትርኢ ከለካ ውሑድ እዩ፣ ግን ንዓና ሽዑ ዝኣኽለና ነይሩ። ተቐባቢልና ነንብብ፣ ንተሓጋገዝ፣ ምስ ገለ ኣዕሩኽትና ምናዳ ነይሩ። ብመፃሕፍቲ ጥራይ ትርክብካ ትቀያየር መፃሕፍቲ ገዚእካ ድዩ ተለቂሕካ ሰብ። ስለዚ መፃሕፍቲ ምንባብ ብጣዕሚ ፈቱ ነይረ። ኣብ ትምህርቲ ከዓ ሓግዘኒ ነይሩ። ፓራለል ምስኡ ከዓ ክሳብ ወዲ 20 ዓመት ኮይኑ ዝኸይድ ኣቦ ሓጎይ ከሎን ድሕሪ ምማቱን ነቲ ናይ ስድራ ቤት ስራሕ ከም ሓላፍነት ወሲደ ኣብቲ ትርፊ ግዜ ማለት እዩ ይከታተሎ የብሎ። ቢዝነስ ምዃኑ እውን ናይ ቢዝነስ ልምዲ ዕቱብ ዝኾነ ማለት ኣብ ናይ ስራሕ ቁም ነገር ንዓይ ከም ሰብ ሃኒፀኒ ኣጋጣሚ ኮይኑ ሕጂ ኣነ ኣብቲ ንእሽተ ዕድመ ከለኹ ተዘይኮይኑ እቲ ናይ ኩዕሶ ምፅዋት ፀወታ ብዙሕ ኣይርከብኩሉን ኣብቲ ናይ ቢዝነስ ዓለም ስለ ዝኣተኹ፣ ዝያዳ ግን ተመክሮታት ካብ ቀሲመሉ ክብል ይኽእል። እዚ ክብለካ ከለኹ ግን ፊልምታት ምርኣይ ይፈቱ፣ ኣብ ሲነማታት፣ ናብ ቴሌቪዥን ተዋስኦታት፣ ድራማታት። ምናልባት ኣነ ከም ሰብ ሓደ ሓደ እዋን ዝፅሕፎ ከም ትርጉም ድዩ ዋላ መበቆላዊ ዝፈታትኖ ነይሩ፣ ግን ናብ ማሕተም ዝበፅሐ ይነበረ፣ ናብ ማሕበራት እውን ኣይኣተኹን። ግን ሓንቲ ግዜ ዝከረ ኣብ ሃይስኩል ከለና ገለ ካብቶም ብፆተይ ዝዝክርዋ ኣለዉ፣ ስእሊ እውን ኣብ ቀረባ የላን፣ ኣብ ካልእ ግዜ ንሪኣ። ሓንቲ ድራማ ጌርና ነርና። ማሕበር ትፈጥር ምሽ፣ ማሕበር ናይ ዲቤቲንግ፣ ናይ ገለ ናይ ረድኤት ተባሂሉ ናይ ገለ ቀውም ሓንቲ ግሩፕ ቆይምና ተዋስኦ ገለ ሓደ ሰብ ፀሓፋ ኣይዝክርን። ኣነ ከም ዳይረክተርን ኣናውንሰርን ኮይነ ሰርሕ ነይረ። ባንድ ፀዊዕና፣ እዞም ፍሌምስ ባንድ ዝበሃሉ በዓል ተስፋ ልደት፣ ዑስማን ዝበሃል ነይሩ ደራፋይ ካልእ፣ በጀካ እዚ ዑስማን ዓብዱርሒም፣ ሕጂ ኣብ ስዑዲ፣ ኣብ ኣውስትራልያ ገለ ብሉኒ፣ ብእንግሊሽን ትግርኛን እዩ ዝዘርፍ፣ ሓይሉ እንግሊዝ ነዊሕ ወዲ ኦክያለ ዝገብር፣ ንዕኦም ዓዲምና ሾው ጌርና መደባት፣ ካልኦት ግሩፖታት እውን ከምኡ ገብሩ ነይሮም። እዚ ቀጥታ ዝተዋሳእክዎ እዩ። ገለገለ ኸ ናይ ዲቤቲንግ ክላስ፣ ናይ ክትዕ ትገብር፣ ኣብዚ ናይ ሕጂ ስፖርት ኮሚሽን ዘሎ ሽዑ ወወክማ ወይ ወሴክማ እዩ ዝበሃል ነይሩ፣ ወጣት ወንዶች ዝበሃል ማሕበር መንእሰይ ዓይነት። ከምኡ እውን ናይ ሊተረሪ ክለብ ኢልካ ማጋዚን ትገብር፣ ኣብኡ ቁሩብ ኣበርክቶ ንናእሽቱ ፀኒሑ እዩ፣ ግን ከምዚ ተገዲሰ ኣብ ሕትመትን ገለን ኣይበፃሕኩን። ከምኡ እናበልና እቲ ግን ደሓር እዩ መፂኡ። ቀፃሊ ግን ዜና ከዓ ትከታተል፣ BBC፣ VOA፣ ሽዑ ጀርመን ሬድዮ ነይራ፣ ካልኦት እውን ቫቲካን ወዘተ ወዘተ። ከምኡ እናበለ እቲ ዝምባለ ፖለቲካን ኣርት ወይ ንበሎ ስነ ፅሑፍ ግን ቀንዲ ናተይ ከም ዝምባለ ከም ገለ ምስቲ ስራሐይ ወይ ከም ትምህርተይ ዋላ ዳሕራይ ህይወተይ ምንባብ እፈቱ ነይረ። ንእስነተይ ስለ ዘስተማቐርክዎ ክሳብ ሕጂ ምሳይ ዘሎ ሓደ ካብቲ ኣብ ዓለም ደስታ ክብሎ ዝኽእል ምንባብ እዩ። ንዓይ ምንባብ ንኣብነት እንታይ እየ ዝብል፣ ኣብ ሓደ ገዛ ዓፂኻኒ ምግቢ፣ ማይ፣ ቁሩብ ሙዚቃ ጌርካ፣ ደሃየ እንድሕር ጌርካ፣ እኹል መፅሓፍቲ ተሂብካኒ ኣብኡ ብሰላም ፀንሓካ ማለት እዩ። የንብብ ፀንሓካ፣ ብዙሕ ፀገም ኣይምኾነን ይብል። ፍቕሪ ናይ መፅሓፍቲ ኣሎ። መጀመርያ ቁሩብ ዲሲፕሊን፣ ዓቕሊ የድልዮ እዩ። ድሓር ግን ምስ ለመድካዮ ተንብብ። ሎሚ ግዜ ከምቲ ዝድለ ንመፃሕፍቲ እዚ ሃርድ ቡክ ሒዝካ ምንባብ የለን። ኣብ ላፕቶፕ፣ ኣብ ገለ ኣብ ሶፍት ኮፒ ትረኽቦ። እቲ ካልእ ማሕበራዊ ገፃት ኣብ ነይሩና ግን ስቲል እቲ ፍቕሪ ኣብ ቦታ። እቲ እስኻ ትልለየሉ መምህር ብዙሕ እዩ። እንታይ ኢለ መምህር፣ እንታይ እዮም ዝገልፅዎ ምሳኻ ክዕልል ምስ በልክዎም ሰባት፣ ከምዚ ምስላ ሽሕ ይሙቱ፣ ክንዲ ሽሕ ኣይሙት፣ ካልድ ክንዲ ሽሕ እዩ። ኣብ ፍልጠት፣ ኣብ ምሃብ፣ ኣብ ምምሃር፣ ኣብ ምግዳል፣ ኣብ ብዙሕ እዩ። ሕጂ ኣነ ግን እንታይ ደልየ፣ ካብቲ ሽሕ እንታይ ክወስድ ደልየ፣ ከምቲ ከማኻ መምሃራን ንዓና ዝምህሩና፣ ወዲ ሰብ ብሰለስተ እዩ፣ እቲ ራብዓይ ከዓኒ ባዕሉ ዝምልኦ እዮም ይብሉ። ሓደ እቲ ስጋዊ እዩ፣ ካልኣይ እቲ ኣእምራዊ እዩ፣ ሳልሳይ ከዓ እቲ መንፈሳዊ እዩ፣ ራብዓይ ከዓ እቲ ባዕሉ ዝምልኦ እቲ ኢሞሽን ዝበሃል እዩ። እዚ ኣርባዕቲኡ ካልድ ኣለዎ ኢሎም። ብፀጋ ካብ ፅቡቓት ስድራ ቤት ዝተፈጥረ እዩ። ብፍልጠት ካብ ፅቡቓት ስድራ ቤት ባዕሉ እውን ዝፈልጥ እዩ ማለት። እቲ ራብዓይ እውን ብምንባብ ብምፍላጥ መሊኡ። ነዚ ሒዙ ሲ ንሜዳ ንምንታይ ክገብር ይኸይዱ መምህር? እዚ ኩሉ ፀጋ ከለዎስ እንታይ ክገብር ከይዱ ኣነ? ሜዳ ወይ ገድሊ ክበሃል እንከሎ ሲ፣ ብዙሕ ግዜ ዝግለፀሉ ብብዙሕ መንገድታት እንዲ፣ እዚኣ ግን ክፈልጥ ደልየ ኣለኹ። ኣነ ከምዚ ከማኻ ብዙሓት ስለ ዝፈልጥ ማለት እዩ መምህር። ናይ ኩሎም ወኪልካ ክትምልሰለይ ደልየ። የቐንየለይ። ሕራይ፣ የቐንየለይ። መጀመርያ ተኽብደለይ ኣለኻ፣ የቐንየለይ። ዝበቕዖ ግበረኒ እዩ ዝብል። መምህር፣ ዝኾነ ከምቲ ዝበልኩኻ እዩ። ቆሪፅካኒ፣ ኣነ ንዓኻ ኣይበቅዕኒ፣ የውሕደልካ ጥራይ። ኣነ ምሳኻ ኮፍ ምባለይ ፍሉይ ነገር እዩ ዝስምዐኒ። ናይ ብሓቂ ካብዚ ንላዕሊ ክገልፅ ተዝኽእል ክገልፀካ እየ ኣነ መምህር። ናትካ እዩ ማለት እየ። ሕራይ፣ እታ ሕቶኻ ንኽምለስ፣ ኣብቲ ግዜ እቲ ሃገራውነት ነይሩ። ካብ ንኣሽቱና ከለና፣ ካብ ኣቦታትና፣ ኣቦሓጎታትና ዝወረስናዮ፣ ዝተፈላለየ፣ ዋላ እኳ እቶም ኣቦታት ዝተፈላለየ ሰልፍታት፣ ውድባት፣ ኣብ ራቢጣ፣ ኣብ ዋላ ኣንድነት እውን ዝነበሩ፣ ዋላ ካልኦት፣ ቤዚካሊ ግን ሃገራውነት። ሕጂ እቲ መንእሰይ ሓደ ዝነበረቶ ዝከረኒ፣ ኣብ ንኣሽቱ ከለና ሓምሻይ ክፍሊ፣ ሻድሻይ ክፍሊ፣ ዓወተ ዝበሃል ኣሎ፣ ጀብሃ፣ ጥይት ዘይትቐትሎ ጅግና፣ ሓደ ን100፣ ከምዚ ናይ ቺኔማ ሜንታሊቲ ምሽ ኣለካ፣ ሱፐር ሂሮ እናተሰማዕና ኢና ዓቢና። ንሕና 52፣ 55 እየ ተወሊደ፣ 65 ክጉብዝ ከለኹ ራብዓይ ክፍሊ፣ ሓምሻይ ክፍሊ፣ ድሮ እቲ ሰውራ፣ ዓወተ እውን ሽዑ ተሰዊኡ ኣሎ፣ ግን ከም ህልው ኢና ነዕልለሉ። ከምኡ እናበልና ስለ ዝዓበና ፍቕሪ ናይ ሃገር ነይሩ፣ ፅልኣት ናይ ኣምሓራ እውን ነይሩ። ሓቂ ሓይሽ ከተማ ናብራ ቀጥታ ሓደ ሓደ ናይ ኮማንድስ ይኣርሙኻ ወይ ይኣስሩኻ፣ ድሓር ናይ ጦር ሰራዊት ብፍላይ ደርጊ ምስ መፀ ዝተገብራ ከተማ ኣለዋ። ቀጥታ እቲ ካልእ ግን ትሰምዕ ኢኻ። ኣብ ዖና ሰብ ተቐቲሉ፣ ኣብ ክዱባ፣ ኣብ ገለ ምሻሎ ዝተፈላለያ ዓድታት እቲ ግፍዒ ትሰምዖ ብሃገራዊ ፍቕሪ እናተመልመልና ዓቢና። ምናልባት ኣብቲ ከተማ ሰብ ናብራ ገይሩ ተመሪዑ ወይ ብትምህርቲ ወይ ወፃኢ ዝኸደ ኣብኡ ህይወቱ ክመርሖ፣ ንሕና ግን ንኣሽቱ ስለ ዝነበርና እቲ ብሱል ኩነታት ከዓ ኣለካ ናይ ደርጊ ግፍዕታት ነቲ ሰውራ ጠቒምዎ እዩ። ምክንያቱ ደርጊ ኣብ ክንዲ ልስልስ ዝበለ ዝሕዝ መሊሱ ግፍዕን ገለን ገይሩ እቲ ዝነበረ ዳርጋ ኣብ ኣስመራ ክትነብረሉ ዘይትኽእል፣ ወይ ንሜዳ ክትወፅእ ኣለካ፣ ወይ ክትእሰር ኢኻ፣ ወይ ክትሃድም ኣለካ ንወፃኢ። ስለዚ ንሃገራዊ ስምዒትካ ተበራቢሩ ጥራይ ኣበየነይቲ ውድብ ትኸይድ እዩ። ሽዑ ዝከረኒ ቅድሚ ምስላፍና ክትውደብ ትፍትን፣ ገሊኡ ይጅመር ይፈሽል። ኣብተን ውድባት እውን በዚ በዓል ዓዲ ከፈለት ገለ ዝበሃል ከድና ምስ ናይ ተጋድሎ ሓርነት ሓደ መዓልቲ ክልተ መዓልቲ ክውዕል ምስኦም በዚ ዓመፂ ዛግር ሽዑ ወገን ነይራ ዝበሃልታት ክኸይድ ተሓሩጋ ሓደ ትሰምዕ ነርና። ወዲኡ ሰሚዕና ሃገራዊ ቃልሲ ስለ ዝነበረ ይትረፍ ዶ ንሕና ኣብ ከተማ ዝነበርና እሞ ገድሊ ከባቢና ካብ ወፃኢ ከይተረፈ ትምህርቶም ኣቋሪፆም ስርሖም ኣቋሪፆም ናብርኦም ይጋደሉ ምንባሮም ንሰምዕ ኢና ብዕላል ድሓር ብኣካል ዘርክብናሎም። ስለዚ ሲ ሕጂ ኮንካ ክትሪኦ ከለካ ኣገራሚ ኸውን ሽዑ ግን ናቹራል ሰብሲ ክጋደል ከም ዝኾነ ወይ ነቲ ሃገር ከበርክት ከም ዘለዎ ከም ንቡር ትቕበሎ። ኩሉ ሰብ ከዓ ኣብ ውሽጢ ኮይኑ ድዩ ዝውደብ፣ ናብ ጀብሃ ድዩ ዝኸይድ፣ ናብ ሻዕብያ ወዘተ ተዘይኮይኑ እቲ ምግዳልሲ ከም ከቢድ ነገር ኣይትወስዶን ኢኻ። እቲ ዝብለካ እቲ መድረኽ ስለ ዝኾነ ታሪኽካ ከም ግቡእ ወሲድና ነብሎ ብዙሕ ኣሸጋሪ ኣይነበረን። ዝተጋደልና እውን ቀልጢፍና ንዓና ዝመስሉ እቶም ዓለምትና፣ እቶም መማህርትና፣ እቶም ምሳና ዝዕለሙ እቲ ከባቢና ኣብ ገሊኦም እውን ኣቐዲሞም ኣነ 75 ክወፁ ከሎ 73 ኣብተን ሸቦረታት ዝነበሮም ዝወፁ ድሮ ከም ገሊኦም ሓለፍትና ኮይኖም ገሊኦም ኣብ ሓደ ሓደ ናይ ስራሕ ቦታ ስለ ዝረኸብና ብዙሕ ኣይተጋየሽናን። ስለዚ ንገድሊ ምኻድ ብዙሕ ከቢድ ነገር ኣይነበረን። እቲ ግፍዕታት ግን ኣቀላጢፍዎ ክብል ይኽእል። ሃገራዊ ስምዒት ረስኒ ነይሩ። ኩሉ ሰብ ሽዑ መንእሰይ ወላ ብደገ ኮይኖም ኣብ ኣዲስ ኣበባ ዝቕመጡ ሰባት ገለ ኣዕሩኽትና ነይሮም ድሓር ዝተጋደሉ ዝተሰብኡ ዝኣተውን ካብ ወፃኢ ከይተረፈ ደገ ደጊኦም ብሱዳን ዝስለፉ ነይሮም። ስለዚ ሲ ይትረፍ ዶ ካብ ኣስመራን ከባቢኣን ኣብ ውሽጢ ኤርትራ ሃሊኻ ወላ ኣብ ደገ ዘለውን ይጋደል ስለ ዝነበረ እሱ እቲ ምግዳል ብዙሕ ከቢድ ኣይነበረን። እዎ፣ ንምንታይ ከምኡ ኣምፅዮ? ብዙሕ ግዜ፣ ዝኾነ ገዲፉ ንሃገር ኢሉ እዩ ዝኸይድ። እቲ ዝዓበየ ህይወት እንዲ ትንፋስ እዩ። ግን ካብኡ ናብኡ ሲ ማለት እዛ ነፍሲ ምቾት ተረኺባ ሲ ንምቾት ገዲፋ ናብ ዘይምቻእ ቦታ ይትኸይድ። ሕጂ ዝገርም ስለ ዝኾነ ንዓይ ስለ ዝገርመን ነቲ ምቾት ከመይ ሓዲግካዮ ምኻድ ማለት ሲ ሓደ ነብሱ ዝኸኣለ ኩናት እዩ። ንሓደ ፅቡቕ ነገር ማለት ሲ ወዲ ሰብ ንፅቡቕ እዩ ተፈጢሩ፣ ንፅቡቕ ደልዩ እዩ ዝነብር ነው። ንፅቡቕ ገዲፉ ዝኸይድ ግን ውሑድ እዩ ብዛ ዓለም ንማለት ከምፅኦ ደልየ። እንታይ ደልየ ናትካ ነዊሕ ስለ ዝኾነ እቲ ወዲ 20 ዓመት መምህረይ ንዓይ፣ ካልእ ኣብ ሜዳ ካብቲ ታዕሊም ጀሚሩ ኣብቲ ናይ ምውጋእ ሰራዊት ነይሩ እዩ፣ ፐርሰናል ነይሩ እዩ፣ ሓኪም ነይሩ እዩ፣ መምህር ነይሩ እዩ፣ ብዙሕ ሞያታት እዩ ዘለዎ። ኣብኡ ብምሉእ ጠርንፈለይ እሞ ኣስመራ ኣቲና ከዓ ሽዑ ክነዕልል፣ ምክንያቱ ናትካ ብዙሕ ስለ ዝኾነ መምህር። ሕራይ፣ ንሕና ክንጋደል ከለና ኣብ ህዝባዊ ግንባር ወይ ሽዑ ህዝባዊ ሓይልታት እዚ ድርፎ ቢሎ ወፅየ ክልተ ካብ ሰለስተ ካብቶም ብፆተይ ገለ ካብኦም ተመሊሱ ብጥዕና ሓደ እውን ተሰዊኡ ኣቲና ማለት እዩ። ተዓሊምና ኣብ ሳሕል ነዊሕ ስለ ዝኾነ ብደረጃ መፅሓፍ እውን ከውፅኦ ሓስብ ኣለኹ። ፅቡቅ ዕድል ተረኺቡ ካልእ ኣጋጣሚ ከነዕልሎ ግን ኣብ ውሽጢ 16 ዓመት እንታይ ነይሩ ክሳብ ናፅነት ዝኣቱ 16 ወይ 16 ፈረቓን ክኸውን ማለት እዩ። መድረኻት ሕጂ ኣነ ኣብቲ ፈለማ ምስ ተዓለምኩ ከም ሓኪም ኮይነ ኣብ ዝተፈላለዩ መጀመርያ ኣብ ተዋጋኢ ሰራዊት ነይረ፣ ግን ተዋጋኢ ሰራዊት ዝነበርኩ ሕፅር ዝበለ እዩ ነይሩ። ኣብዚ ከባቢ ናቕፋን ኣብ ሳሕልን ነይርና። ድሕሪኡ ብዝተፈላለየ ምኽንያት መጀመርያ ብናይ ጥዕና ተሳሒበ፣ ዓይነይ ቁሩብ ፀገማት ነይሩ፣ ካልእ ምኽንያት ኮይኑ ኣብቲ ክፍልታት ዝተፈላለየ ናይ ቁጠባ፣ ናይ ስንቂ፣ ጀማሂር፣ ሓለዋ ሰውራ ወዘተ እናበሉ ከም ሓኪም፣ ኣጋር ሓኪም ዶክተር ኮይነ ኣገልጊለ። ድሕሪኡ ከባቢ 10 ዓመት ኮይኑ ዝሰራሕኩ ተቐይሩ፣ ዝተረፈ 10 ዓመት ከዓ ከም ፖለቲካዊ መምህር፣ ከም ፐርሰናል፣ ናይ ፋይናንስ ሓላፊ፣ ናይ ጎስጓስ እናበሉ። ብሓፈሽኡ ግን ናይ ገድሊ ህይወት እንታይ እዩ? ሰብ ንመስዋእቲ ተዳልዩ ስለ ዝወፅእ ኣብ ከተማ፣ ኣብ ኲናት ማለት ኣብ ደጀን ሃሉ፣ ክፍለ ስራሓት ዝበሃል፣ ኣብ ግንባራት ሃሉ፣ ኩሉ ግዜ ተወፊኻ ኢኻ ትሰርሕ። ምክንያቱ ሰብ ንመስዋእቲ ስለ ዝመፀ፣ ብኲናት ዘሎ ግንባራት ቀጥታ ኣብ ውግእን ምስ ድፋዕ ምስ ህይወት ተኣሳሰረን ክነብር ከሎ፣ እስኻ ከዓ ኣብቲ ተዛማዲ ዝበሃል ናይ ደጀን ኣብኡ እውን ሓደጋታት ኣሎ፣ ናይ ነፈርቲ መጥቃዕቲ ኣሎ፣ ገለገለ እዋን እውን ንኲናት ትወፍረሉ ኣሎ። ኣጋጣሚ ኣነ ብዙሕ ኣይፈልጥኩን፣ ግን ዝተፈላለየ ሕማም ኣሎ፣ ሓደጋ ኣሎ፣ ነብስኻ ሲ ወፊኻ ኢኻ። ስለዚ እቲ ኣብ ኲናት ኮይኑ ዝዋጋእ ከሎ፣ ኣብ ደጀን ኣብ ካልእ ዘሎ ከዓ ብፍልጠቱን ብጉልበቱን እናሰርሐ ለይትን መዓልትን እናፀዓረ እቲ ግዜ ከመይ ኢሉ ከም ዝኸይድ ኣይፍለጠካን እዩ። ኣገልግል ስራሕካ ኢኻ ትሰርሕ። ኣብ መንጎ መስርሕ ነይሩ፣ ገለገለ ዘጋጠመኒ ፀገማት ናይ ማእሰርቲ ናይ ገለ ነይሩ፣ ከምቲ መስርሕ ናይቲ ቃልሲ ዘካይደሉ ኣብ ካልእ ኣጋጣሚ ንብሎ ንኾን፣ ግን ብዝተኻለ መጠን ኣብቲ ኩሉ ቃልስታት ተፀሚምካ ምሕማም ኣሎ፣ ውጋእቲ ኣሎ፣ ዕንቅፋት ኣሎ፣ ኩሉ ሰጊርካ እቲ ሕጂ ንተጋዳላይ ከም ሰብ ናተይ ይኹን ናይ ካልኦት እቲ ቃልሲ ንመስዋእቲ ኢልካ ስለ ዝወፃእካ ካብኡ ዝትሕት ከዓ ብሓቂ እንድሕር መፅያ ሕጂ እታ መስዋእቲ እሳ ዘቐለለት እያ ማለተይ ሙማት እያ፣ እሳ ትወፍያ ኢኻ፣ እንተ ኩናት እንተ ካልእ ኣጋጣሚ። እቲ መንጎ ዘሎ ግን ንኣብነት ጥምየት፣ ድኻም፣ ፃዕሪ ገለ ብሉኻ ካልእ ከዓ ኣሎ ቃልሲ። ንኣብነት ሶሻል ላይፍ ክትለምዶ ኣለካ፣ ናትካ ፕራይቨሲ የለን፣ ናትካ ውልቃዊ ህይወት የለን፣ ድሌታትካ ትገዝእ ከም ደቂቕ ነገር ዝመስለካ ነብስኻ እውን ዳርጋ ኣይትውንናን ኢኻ ነው። ዝኾነ ሰዓት ብድድ ኢልካ ትኸይድ፣ ኩልሻ ኣብ ትሕቲ ዲሲፕሊን ናይ ሰራዊት ሓለፍቲ ኣለውኻ፣ መደባት ኣለካ፣ ቦታኻ ፍሉጥ እዩ፣ እዚ ንባዕሉ ከቢድ እዩ፣ ግን እናተፃወርካ ብዝተኻለ መጠን ነቲ ከባቢኻ እናመሰልካ፣ ግቡእ ኣበርክቶኻ በቲ ፊልድኻ ተወፍእ። ሓኪም ኮይኑ ሕክምና፣ መምህር ተኮይኑ ይምህር፣ ካልእ ማኪና ኣውቲስታ ኮታ በብትሞዩ እንዳሰራሕና ከመይ ጌርካ ነቲ ቃልስኻ ንቕድሚት ትደፍኦ። ዝገርመኒ ፈለማ ምስ ኣተና ኣብ ታዕሊም ናፅነት ቀልጢፋ ከይትመፅእ ስንፈርሕ ነርና። ዕሽነት ወሸለት ነቲ ከይተዋጋእና ወይ ከየበርከትና ኣስመራ ኣቲና ክንሓፍር ኢና ኢልና ንሸቕረር ነርና። ተን ቀዳም ድሓር ተራእና ተናዊሕ ድሓር ንሓስቦ ከለና ወሸለ ናፅነት መፅእሲ ናይ ሓደ ሰብ ምስራሕ ዘይምስራሕ ኢልካ ትሕቀሉ። ከምኡ እቲ ደረጃ ንቕሓትካን ኣተሓሳስባኻን እውን ሜዳ ብዙሕ ፀገማት ዘለዎ እዩ። ምክንያቱ ማሕበራዊ ቃልሲ ስለ ዝኾነ፣ ሰውራ ስለ ዝኾነ፣ ከምቲ ማኦ ዝብሎ ናይ ድራር ግብጃ ኣይኮነን ሰውራ እዩ ዝብሎ። ብዙሕ ፀገማት ኣሎ። እንታይ ማለት እየ? ጥራይ እቲ ባህርያዊ ናይ ኩናት ምፅላእ ትገብሮን እቲ ባህርያዊ ጥሜትን ገለን ዘይኮነ ናይ ውሽጢ እውን ኣሎ። ናይ ሰባት ዝምድናታት፣ ኣብቲ ኣተኣላልያ ናይ ሰባት ገለ ሓለፍትኻ ኣንፌር ክኾኑ ክእሉ፣ ወፅዓታት ክመፀካ ክእል፣ ትገብሮም ነገራት ጌጋ ክርድኡ ክእሉ። ምክንያቱ 24 ሰዓት ሓበራዊ ህይወት ስራሕካን ናብራኻን ተሓዋወሰ። ሕጂ ኣብ ናይ ስራሕ ዓለም ንስኻ ዋላ ብሕማቕ ስራሕ ኣብ ከቢድ ውዒልካ ምስ ተፈደስካ ክሳብ ንፅባሒቱ ካልእ ሰብ ኢኻ። ኣብ ገዛኻ ናብራኻ ሓዳርካ ድዩ ፕራይቬት፣ እቲ ገዛኻ ትገብሮ ከዓ ነቲ ስራሕ ኣይፀልዎን። ኣብ ሜዳ ግን ስራሕካን ህይወትካን ትምገበላ፣ ትሰርሓላ፣ ትዋጋኣላ፣ ትሕከመላ፣ ኩላ ሸው ተድቅሰላ እሳ እያ እታ ሓንቲ እያ። ሕጂ 24 ሰዓት ሓር ኣብ ውሽጢ ከዓ ኣሎ ኢንተራክሽን ናይ ብዙሓት ሰባት ኣብ ዝተፈላለየ ጠባይ ዝመፁ፣ ዕድመ፣ ደረጃ ትምህርቲ፣ ባክግራውንድ፣ ከም ሰብ እውን ባህሪ ሰብሲ ብዙሕ እንዲ ጠባዩ፣ ሰብ ጥዑም ይበሃል፣ ግን ሰብ ከዓ ዘይጥዑም ሰብ ከዓ ኣሎ። ኩሉ ተሓዋዊሱ እቲ ህይወት ኣዝዩ ከቢድ ይገብሮ፣ ግን ትፃወሮ እናበልና እቲ ቃልሲ ኩሉ ሻብ ከዓ እንታይ ኢኻ ትርኢ? እቶም ህልዋት ካባኻ ንላዕሊ ኣብ ኲናት ዘለዉ ዝተሰውኡ፣ ዝተሰንከሉ፣ ንኣብነት ኣካላቶም ዝጎደሉ፣ ሓኪም ከዓ ስለ ዝኾንካ ብስቓዮም ትርኢ ኣለኻ። ንነብስኻ ኩሉ ግዜ ተፀሚምካ ኢኻ ትሓልፎ ማለት እዩ። ካባይ ዝገድድ ኣሎ እናበልካ ንመስዋእትኻ ድልው ስለ ዘለኻ እቲ ግዜ እውን ዳርጋ ከይተረዳእና 16 ዓመት ኮይኑስ ናፅነት ኮይኑ ኣስመራ ምእታው ኮይኑ ምእማን ስኢንና ምሻለጋ ኣቲና ከዓ እቲ ህይወት ቀፂሉ ማለት ብከምዚ ክገልፆ ክእል። ያ፣ ቅድሚ ንኣስመራ ምስጋርና ንመምህር ማይ ክነስትዮ ኢና። ሓባይብና ናብ ዝኾነ ከይተብሉ ምስ መፅሓፍ ኢና ነዕልል ዘለና። ማይ ሰቲና ክንምለስ ኢና።